سلام كبرات تخاتلتين حجاب استدالو على توزيناتات ريليز انترناشنال زبال تكال بزعبا بيرترا زقاطم مئسار امنتي كريستنا بنتاكوستال ملكيتو زوص مغلصي سراويت فدرال ኢትዮጵያ ንሓይልታ ትግራይ ዘቅርብዎ ጻውዒት ጌታቸው ረዳን አገኘው ተሻገር ጠቂሱ ዝጻሐፈ መልእክቲ መንግስት ኢትዮጵያ ዘመሐላለፈ መጠንቀቅታን ውድብ ጥዕና ዓለም ንአፍሪካ መልኪቱ በዛዕባ ኮሮና ዘውጽ መግለጽን ካልእን ዝደስስ ከኸውኒው አብዛ ቻናል ድማ ናይ ወትር ተኸታተልትን ምዃን ሳብስክራይብ ክትገብሩ بخبر يعدمكم بسنك امنتم نما اسرتن كالب بدلاتن زقالعو امنت هايمانوت كريستنا نزخون زيغاتات زطابق حدا ريليز انترناشنال زبال تكال اب ايرترا قدم حجه اسيروم نيروم زتفتحو 15 امنت كريستنا بنتاكوستال دقيم مبتح تقيده كم زاتو حابيرو كبل كريستيان توداي زبال مربب حبريتا صبصيبو از مربب اوصيو ابزلو زينا ازوم حجه اب تحت قيده اتيوم زلو 15 تختلت امنت كريستنا بنتاكوستال قدم حجه اسيروم لابز نبورو غزيه كابኦም 16 عامات تأثيرهم زفلتو أمانت كم زركبو اتي ريليز انترناشنال زبال تكال كم زحبره از مربب قليصو اتم حجاب تحت قيداتيوم زلو دق تبعتين دق انستيون كا عدميوم كاب عسرا كساب سوسا كم زبصحن تختلت زتفلاليه ابيات كريستيانات كم زخونن تغليصو كبزم حجه دقيمم تأثيرهم زلو امانتي كم تقدمو زتدقسه كساب 16 عامات تأثيرهم زفلتو كنت هلوهم زبازح غنا قدم حجي كاب 5 كساب 6 عامات تأثيرهم كم زفلتون كبيت مأسر تخاز حلف كرامات ناس قام كم زنبورنيو اتمنጭ حبيرو ريليز انترناشنال بتوسغي ازوم حجه دقيمم زتأثر زيغاتات نابيت مأسرت مايسروا توسيدم كم زلو كحبرن كله اقدم ابز حلفه ورح شوعه تخا غرماي ارأيان سامئيلن زبهلو اب سبعات عدم زركبو باسترات تأثيرهم ناب كالاي مدبر بوليس كم استوزدو حبيرو كبيلو از مربب تقيس زلا بز مغنيات كا حلاف الريليز انترناشنال زخونه بول روبنسون سبمزي ارترا نزوم دقيمم بسنك امنتهم زتأثر زيغاتات كفتحيو صاوعي تغريبو سراويت فدرال إثيوبيا لوم بمنقد علاونا محبرة وقصات حسابو غيرو ناب حيلتا تግራይ زغنعنا ايدكم هابو ملختي حليفو ابتب منقد فيسبوك استزرغح مغلصي سراويت فدرال إثيوبيا نمن اسياتن ملشان تግራይ زبلوم حيلتات اب مفراس إثيوبيا مسارح وحات كيكونو بسلام ايدم كهبم يمصويعم بجاكازي سراويت فدرال نتوم من اسيات اب علامه البو وق قدات حوحات يتخون بمبال ايدم كهبو كحتيم ترايم زلو بجاكازون سراويت فدرال نمراح حوحات كخصن كلو نمن اسياتن ملشات تግራይን بتعجستي حتى كم زلو نسراويت فدرال اندحر ايدم هبم كا حيلتاتنا كانا خنخيم زقسلو كحويم مسدرخم بسلام كتراخبو كقلاطفيم بمبال سراويت فدرال ኢትዮጵያ نحيلتا تግራይ ايدم كهبيم صاوعيت اغربم ازي كمزيلن كله دما ابال فصامي سراح وحات زخونه ጌታቸው ረዳ ለፕሬዝዳንት ክልል አምሐራ ዝኾነ አገኘው ተሻገር አብዛሃቦ መልሲ አገኘው ተሻገር እቲ ብዛዕባ አብ ሰሜን ጎንደር ሰሜን ወሎን ዋግ ኽምራን ገለ ክፋላት ደቡብ ወሎን ዘሎ ህዝቢ አፍልጦ ከም ዘይብሉ ምዝራቡ ገለ ክፋል ዘረቡ ሓቁ ከም ዝኾነ እዝኻ አብይ አሕመድ ቅድሚ ምሳብ ትሕቲኡ ዘለው ሰበስልጣን ምልዛቡ ሓይልታት ትግራይ ኣብ ዝኣተው ቦታታት መስመራት ይዓጽቡ ምዃኑን እቶም ዝተጠቕሱ ከባቢታት ከኣ ኣብ ከበባ ከም ዘለው ድሕሪ መጽሓፍ ናገኘው ተሻገር በስም ህዝቢ ገንዘብ ይእክባሎ ክብል ከሲሱ በጀካዝ እውን ጌታቸው ረዳ ፕሬዝዳንት ክልል አምሐራ አገኘው ተሻገር ካብ ካልኦት ዞባታት ህዝቢ በመላዓል ነቲ ኩናት ከናውሑ ይደላሎ ክብል እውን ጽሒፉሎ ኣብ ኢትዮጵያ ክልል አምሐራ ኣብ ዝእዋን ዘጋጥም ዘሎ ሕጽረት መግብን ጥሜትን ንምቅላዕ መደናገር ስእልታት ይዝርጋሓሎ ክብል ሓደ ቢቢሲ ዝተገብረ ምጽራይ ሓቢሩ በመሰረት እቲ ምጽራይ ገለ ነጠፍቲ ማሕበራዊ መራኸቢታት ኣብቲ ሓይልታት ትግራይ ዝኣተው ከባቢታት ክልል አምሐራ ኣጋጢሙ ዘሎ ጥሜት ካብቲ ናይ ትግራይ ከም ዝኸፍእ ንምግላጽ ናይ ቀደም ከምኡን ጉጉይ ስእልታት ይዝርግሑ ከም ዘለውን ነቶም ግዳያት ጥሜት ዝበልዎም ነበርቲ ዞባ ወሎ ረድኤት ክረኽቡ ነቶም ጉጉያት ስእልታት ይጥቀሙሎም ከም ዘለው ጠቂሱ ከም ዝፍለጥ ሓይልታት ትግራይ ኣብቲ ከባቢ ድሕሪ ምእታዎም سفيح مفنقال حزب አጋጢሙ ምህላው ጸብጸባት የምዝገልጹ እዚ ይኹን እምበር እቶም ስእልታት ኣብ ካልእ ግዜን ቦታን ዝተሰኣሉ ምዃኖም ቢቢሲ ኣብ ዝገበሮ መርመራ ከረጋገጽ ክኢሎ ንኣብነት ሓደ ካብቶም በብዝሒ ዝርግሑ ዘለው ስእልታት ኣብ ሃገረ ሶማሊያ ርእሰ ከተማ መቃዲሾ ቅድሚ 10 ዓመት ዝተሰኣለ ከም ዝኾነ ክሕብርን ከሎ ናይ ሶማሊያ ስእልታት ከኣ በብዝሒ ይዝርጋሕ ምህላው ቢቢሲ ዘካየዶ መርመራ ኣረጋጊጹ ከም ዝፍለጥ ኩናት ትግራይ ኣብ ሰሜን ኢትዮጵያ ጥሜትን ሰፊሕ ምፍንቃልን ኣስዒብ እዩ ዘሎ በጀካዚ ቅድሚ 10 ዓመት ኣብ ክልል
ሶማሊያ ኢትዮጵያ ዝነበረ ኩነታት ዝገልጽ ስእልውን በተመሳሳሊ አገባብ ናይ ክልል አምሓራ እዋናዊ ስእልታት ከም ዝኾነ ገይሮም የቅርብዎ ከም ዘለውን እዚ ማዕከን ሓቢሩ እዚ ይኹን እምበር ኣብ ክልል አምሓራ ዘሎ ቀረብ መግቢ ብሰንኪ ዝካየድ ዘሎ ኩናት ከም ዝተጸልወ ውድብ ሕብራት ሃገራት ምግላጹ ዝዝከር ኮይኑ ብመሰረት እቲ ፈለማ ናይ ዝወርሕ ዝወፀ ጸብጻብ ናይቲ ውድብ ከዓ ኣስታት 1.7 ሚልዮን ህዝቢ ኣብ ክልላት አምሓራን ዓፋርን ሓደጋ ውሕስነት መግቢ ኣጋጢሞ ከም ዘሎ የተገሊጹ በተመሳሳሊ ኣብ ትበተ ኩናት ሙሉ በሙሉ ዝተሃስየ ክልል ትግራይ እውን 5.2 ሚልዮን ህዝቢ ሕጽረት መግቢ ኣጋጢሞ ይዝርከብ ካልእ ብዛዕባ ኣብ ማሕበራዊ ገጻት ዝናዛሕ ዘሎ ካብ ሓቂ ዝረሓቐ ስእልታት ብዝምልከት ማዕከን ዜና አጃንስ ፍራንስ ፕረስ ኣብ ዘውፅኦ ዜና ሓንቲ ብተደጋጋሚ ኣብ ማሕበራዊ ገጻት ኢንተርኔት ዝተዘርግሐት ናይ ፌስቡክ ስእሊ ትካል ስደተኛታት ውድብ ሕብራት ሃገራት ኣብ ሱዳን ዝርከቡ ስደተኛታት ናብ ትግራይ ተመሊሶም ተዋጊኦም ትብል ኮይና ትካል ስደተኛታት ውድብ ሕብራት ሃገራት ግን ነቲ ዝተዘርግሐ ዜና ካብ ሓቂ ዝረሓቐ እዩ ብምባል ነፂግዎ ከም ዘሎ ኣፍሊጣ በተወሳኺ ምስ ኢትዮጵያ ብዝተሓዝ ድማ መንግስቲ ፌደራል ኢትዮጵያ ኣብታ ሃገር ንጥፈታተን ኣብ ምስልሳል ዝርከባ ዘይ መንግስታውያን ናይ ውሽጥን ወፃኢን ሃገር ዝኾነ ትካላት ካብቲ ብመንግስቲ ዝተፈቕደለን ንጥፈታት ወፃኢ ምዝኸዳ ስጉምቲ ክውሰደለን ምዃኑ ኣፍሊጡ ኣካል መንግስቲ ፌደራል ዝኾነ ነተን ዘይ መንግስታውያን ትካላት ዝከታተል ትካል መንግስቲ ከዓ ብመንገዲ ዳይሬክተር ዝኾነ ፋሲካ ሞላ ኣብ ዘውፅኦ መግለጺ ኣብ ልዕሊ ገለ ካብ ዝተፈቕደ ዕላማታት ወፃኢ ንጥፈታት ዘካይዳ ዘለዋ ናይ ግብረ ሰናይ ትካል ስጉምቲ ክውሰድ ምዃኑ ክሕብር እንከሎ ቃል ብቃሉ ድማ ንልኡላውነት ሓድነትን ጸጥታን ኢትዮጵያ ሓደጋ ኣብ ልዕሊ ዝኾነ ዘይ መንግስታውያን ትካላት ምሕረት ኣይክህልወናን ብምባል ምስአን ዘተውን ከም ዘይዛተዩ ኣፍሊጡ ዘሎ ከም ዝፍለጥ መንግስቲ ፌደራል ኣብ ዝሓለፈ ቀረበ እዋን ሓካይም ብዘይዶብን ቤት ምኽሪ ስደተኛታት ነርዌይን ዝርከብዎም 3 ዘይ መንግስታውያን ናይ ወፃኢ ትካላት ካብቲ ሃገር ክወፁ ወሲኑ ነይሩ እዩ አፍሪቃ ምምቅራህ ክታበት ኮሮና ካብ ካልኦት አህጉራት ንድሕሪት ከም ዝተረፈት ውድብ ጥዕና ዓለም ገሊጹ ዳይሬክተር ውድብ ጥዕና ዓለም ዶክተር ቴድሮስ አድሓኖም ገብረየሱስ ኣብ ዝሃቦ መግለጺ ነቲ እቲ ውድብ ኣብ መወዳእታ 2021 ኩለን ሃገራት 400ዊት ህዝበን ክኸትባ ዘውፅኦ ትልሚ ዝፍጽም ሃገራት አፍሪቃ ክልተ ጥራሕ ከም ዝኾና ከፍልጥ እንከሎ እዚ ከዓ ካብ ኩለን አህጉራት እቲ ዝተሓተ ምዃኑ ሓቢሩሎ ዛጊት ኣብ መላእ ዓለም ልዕሊ 5.7 ቢልዮን ብልቃጥ ክታበት ኮሮና ከም ዝተወሃበ ዝገለጸ ዶክተር ቴድሮስ ኣብ አፍሪቃ ግና 200ዊ ጥራሕ ከም ዝተወሃበን ክታበት ፍትሓዊ ብዝኾነ መንገዲ እንድሕር ዘይተኸፋፊሉ እቲ ቫይረስ ቅርጹ ቀያይር ዕድል ከም ዝህቦ ኣፍሊጡ በቲ ኣብ መጀመርታ 2020 ኣብ ቻይናዊት ከተማ ውሃን ዝተረኣየ ኮሮና ኣብ መላእ ዓለም ዛጊት ልዕሊ 224 ሚልዮን ሰባት ዝተለኽፉ ኮይኖም ኣስታት 4.6 ሚልዮን ሰባት ድማ በቲ ቫይረስ መማቶም ጸብጻብ ዩኒቨርሲቲ ጆብ ሆፕኪንስ የመልክት ሃገራት ኣሜሪካ ህንድን ብራዚልን ዝለዓለ ቁጽሪ መልከፍቲ ዝተመዝገበለን ሃገራት ኮይነን ዓባይ ብሪጣንያ ሩስያን ፈረንሳን እውን ببزح استلغفو نعان زتختلها هاجراتيان نحجز تدالو الزيناتات ازينيرو بكالك سب نرغب سلام نعخم